كمي كأنهم كراتات إذا channel أبزلكم سلامكم بزح ندابلكم نابزاني لهم أنت زانتا كم حالفكم نشأت أمتات بفقر زيرهم حجس كمرأو أمشق شابزلهم فقرهم زرعي سب زيت مرأو اندابلو دقاقيبهم يزاربو نيرهم حجس ملسي زرخبهم زمسلوم حان دبت تلاليهم محازوت كينوم بدهري خاء يفكرك كتبحالو مل ماد زمسوستم فقر زعاتهم ولا دا أنسو لألمان نمي يفكر أمبر ناتا غناي زايد كاند زخون خاء صدرقا زيفت وكنسوم بحيلي زخسر كثيرا كتمر أوزو السنة مودعاتون كلو زفتن فتينوم مسلات مس عبيوم حانت قوالوم سلزخونت فاتيم كيفتو هاراي كبلو صدرقا استقددوم كلو نمر آزدل نگر تواليدو ترح اتا استوسنت معالتك تمتصالوم بحانقوتا يصبي زلوم بفلنسا حساب لباس لسمرلا اب كتوصو زيت قل نحغوس قلاي طحيلا ገጻኔ ባህታ ደስታ ስምዒት በዘይ መጠን ካብዘን ጸባረቕ ብዛሕብ ፂሪዩም መርዓ ክልተ ሰውን ምስ ተረፎ ፈለቱ ንኣንበር ቅድሚ ቤት ማእሰርቲ ምእታኻ ሓደ ንበል ድሓር ደዓበ ከይተርክበልና ናብ ሰቤትኻ እንዳበልካ ክትጎይኻ ምስ በልዎ ኣብዎም እኳ እንተነበረ ከይትጋብዘና ኢልካ ዲኻ እንዳበሉ ምስ ወጠጥዎ ካይሕርቆም ስለዝተሰከፈ ካይፈተወ ዘረባ ካይብዝሐ ዝኸደ ናብቲ ባር ክኣቱ ከለው ፀሓይ ኣብ መጥላቑ ዝነበረ ክብሉ ንሶም እንዳረሰኑ መሬት እንዳመሰየ ክኸይዱን ጀመረ ጠራሙዝ ቢራ ይወርድ ዊስኪ ይትበል ዘሎ ኣልኮላይ መስተ ህውስውስ እዩ ኩሎም ብሓባር በዘይ ምቁራፅ ሰትዩ ዝነበሩ ዋላ እኳ ለባማት እንተኾኑ ኮይኑ ግና ሕጅስ ኩሎም በዘይ ኣቃን ይሰትዩ ስለ ዘለው ይኣኽለኩም ዝብል ሰብኣይ ተራኽበን መሊሶውን ገዛዶ ንቀይር ተባሂሎም ብሰንከልከሎም ከባቢ ፈርቂ ለይቲ ናብ ለይታዊ ትልሒት ኣበሉ ሰዓስዑ ተቆፃፀዩ ዓለም ኣይፁር ንበልዋ መወዳዕትኡ በብወገኖም ፋሕበሉ ኮይኑ ግና ናይ ንግሆ ከባቢስ ኣሸሞንተ ምስኮነ ከም ገለ ክብል ስለዝተበራበረ ቁልሕ መልሕ በለሞ ኣብ ዘይፈልጦ ክፍሊ ከም ዘሎ ስለዘስተብሓለ ከመይ ነገራቱ እንዳበለ ነቲ ክፍሊ ክከሎ ጀመረሞ ዝተኣዘቦ ነገር እንተሎ ፈቀድኡ ፋሒሉ ዝነበረ ክዳውንቱን ክዳን ናይጓልዩ ዋኢሉ ብስም ባደ ናብ ፀጋማይ ገጹ ጥኡይ ምስ በለ ኣብቲ መትርኣስ ፀጉሩ ስለ ዝረኣየ ኣፍቃሪቱ ክትኮነሉ ብውሽጡ ጸሎት እንዳገበረ ነቲ ርቕቕ ዝበለ ከቦርታ መሳሊ ምስገን ጸሎ ብዘይ ልቡ ኢሉ ነታ ተረጋጊኣ ደቂሳ ዝነበረት ጓል ኣተስዓሞ ንሳውን ዝተደናገረት ትመስል ንኦ ምስ ረኣየት በለት ነቲ ክፍሊ ብኣብያት ኣናወፅዎ ኣቲ እንታይ ትገብር ኣለኺ ንስኻ እምበር እንታይ ትገብር ኣለኻ ሽዑ ግዳ ኣብ መንጎኦም ሕድኣት ሰፈነሞ በብወገኖም እንታይ ከም ዘጋጠመ ክዝክሩ ፈተኑ ኣብቲ ሌታዊ ትልሒት እንዳሰዓሱ ከለዮም ተራኺቦም ብኣቢሎም ክስዕስዑ ሰፊሮም ስለ ዝነበሩ ተታሓይዞም ኣራት ዝሓዙም ካብኡ ብዝተረፈ እንታይ ከም ዘጋጠመ እቲ ኣራት ጥራሕ ምስክር ኣሕበለ ኣቲ እንታይ ክትረክቢ ኣነስ እኳ ሰኺረ ነይረ ምስ በላ ንስኻ እምበር እንታይ ክትረክብ ኣነስ ሰኺረ እንደ ነይረ ካብ ዝገርመካ ዝፈቱ ኣርክለኒ ኮይኑ ግና ብገለ ምስ ኣበሳ ጮን ናይ ሕናሕነናቱ ክሰተ ሓዲረ ካይትግረም ደኣ እምበር ክሰክር ከለኹ ናይ መጀመርታ እዩ ወረ ኣርካይ ኮንካ ተርኣኻኒ ትኾን እምበር ተጎግሲሰ ኣይመጻኹም ምስ በለቶ እንታይ ሞ ክብል እዩ መከላኸሊ ኣይተጠቀመ ገለ ኣፍቃሪቱ ኣብ ቅድሚ ዓይንቱ ስለስተገተረት ደጋጊሙ ይበለ ዋ
إيه دا أزحوي مسبلته كدفناسك بقى سلاحك كيدي أيترأيني مسبلا مخارسي خيدقناس هم قالو تصبقالو تليفون كحبني مسبلته بجاها كيدي دهراج أبي كين راخب مسبلا هاوي كم زمسلني بزي مكلاخينا حديرنا أنت تنسوخ مسبلته كمزا مرد السماء لبو مخخبلت أنت تنسيلكي زرباي مسبلا هيورد مس عاركي كنفلا لمالتكي كم لما أنت كمان بحيوتي تدرب شايفلتن إنكا قدا تليفونك مزقبيلا موبايلات قبلتهم زهزون زجبت أنت أفي إيوه ممزا زلمتون سلسة دفنات قطر تليفوني يبو شمو ناقي وافانوا كوينو قنا كابت كفلي كويت سايت رأين أب حساب دقات أمد أفكاريتو إن دات رأيتون تشجر صبقتي مزخونت كالأقوال ريخنو مال الزبت كم نقستي إن دات خناخن كوخي لبين حوارو نأخي أركي بك نبري نأخي استلال خلا مقالتي كمي بريكت إلتيا كاسيلو زما أبلا فقرنا كل انتناي بآخي كمزق أنا سلاز قبراني موت رح انت زيكونو كال ولا حدا كفليناك النيو نسخي كندي كلو نغريخي ايزور ايزمو بقيقا كاب مقرتي كال اقوالاي سئم زبلا اندا ذكر وانا تقلام هجخة انتاي زقبرو كامزي لخا مرأة فتسم دي اتانتاي ما اتودي حدا نبالي لهم انت زي دفاف انكو ابز خمزي امس ودأكو نيرا ورانتا كويناك يا أخلاني زيبالكم هجس نازم السمعات انتا يتبلن تخون كنقرا على ندخا انتا بلا بزح كالسلاسل الدحر مصناح كداونتو تخدينو قوسس انتا بلا واتسا زيادة انتي يكون كان لخا ازن كلتا مقالتات بحيبال كان نسبلتو اوشتو انتي كمزا ساقيزلو بقالو سلس فلت والحدا يكون كوني لسق بالا والحدا يكون كون تبلا النس امانقو زربات تسجل دافي كازيت امتاني كسا اماكا كبل كلهو كترح ان تفتن ورانتي رخيبكا انتي حدش ناقر على دي نسبلتو اب حدا كافا كوفيلم زقلو زلوم نهتي كابك جنو اخيسو كنسو مليسو اندا خوسا ولا حدا كونكو كيزلك زلخو اندا تقطع مستزاربه يرد اكلو دي او حوكي خاتول زلخا اتا زياده سخونه شجر الو دي نغرن بجها كم قدمنا حبيرنا كنفتو بجها يتጨنقني قال كم زخونكا فلوتي هجون ابغسكا اصبيقو ينبوالو مسبلتو بقاچاو كدول كيلو نهتاز عززا كابتشنو كيسته ملسا كيتصبيه بددلو وصا سلاسته غرمتن زت حساسبا ددهري كتصب ايترايتن اكواد اكوليلا من الوقت كيتردع بديلا تخاتكون نفسا كتفتش جمرت كونغنا والحد سلازي رخبت انت يكونوا اندا بلت بحساب توترت صني حقنا موبايل اوصيا كدوللو جمرت اتا زياداي انا زحرك خوي زبدلكو خا ነገር አሎዲ መስበለቶ አተነስ خدአ ወሪዶኪ ለዕለም አንም ሰብ አኽቢር ከተርኒ ፈትወትኪ ከበቃ ከተለግስላይ ኮይኑ ግን መስበለ አታ زياداي እንታይ ከአህልካ ዘረባ በጃ خባ ዘሆን ከነገራን መስበለቶ ደሃነ ክድውለልከ ኢሉ ቴሌፎኑ አጸወ كل ነገር ህውስውስ ስለዝበላ በጣም ተጨነቀት مرآتيو اندا تبحال دعا نايمنتين يتقبي بحال بآية تحقوسن مالدي اموز كل عمتات نيمسن يرو مساي زورز نبرا انتا فتعرابي بجاها هماك تسمعني مفتو سدراك يتقبرني ما هزاح خوني خيليو مرآقنا نابرانا يمت اتانيو بقالنا زمت انا الكيخيت مرآوي تقبايا كايلو تصبق خمسونا نفلت كوينقنا زربا سدرا ابي امرأ اندا تملالسه سلازا شجرا كيتردع نبقات كورر كتب الجمرت
ገዝኣ ምስ ከደት ቀሲና ክድቅሰይ ከኣለትን መግቢ ከይተረፈ ክወርደላይ ከኣለን እንታይ ጸገምካ እንተበለቱን ክምልሰላ ደፊሩ ክዘረበይ ከኣለን ግብሩ ብውሽጡ ስለ ዘሳቀዮ ክሕደ ጥልመት ዝፈጸመ ኮይኑ ስለ ዝተሰምዖ ሕርር ኩምትር ኢሉ ካብ ምሰብ ምስ ገዛእ ነፍሱ እንዳተብኣሰ ክዛረብ ዝመረጸ ንኣግና መመሊሱ የድምያ ከም ዘሎ ዝተረዶ ኣይመስልን እንታይ ከም ዝኾነ ከረጋገጽኩሞ ኣይደቅስኔ ስለ ዝበለት መሊሳ ሞባይላ ስሒባ ምስ ደወለትሉ ደሓን ጽባሕ ንራኸሞ እንታይ ከም ዘጋጠመኒ ክነግረኪ ሽኦ ፍርድኺ ይጽበይሉ ቴሌፎኑ ምስ ኣጸወ ናይ ምንታይ ፍርድዩ እንታይ ማለት ይኸ እንዳበለት ክትሓስብ ከተሰላስል ክትጭነቕ ከምታ ዘላታ ሰላም ከየብለት ፈጢጣ ደኣ መሬት ኣውጋሕታ ኮይኑም ድሕሪ 45 ደቓኢቕ ኣብታ ናይ ኩሉ ግዜ ቦታ የራኽበና ዝብል መልእኽቲ ሰዲዳ ከምታ ዝሓደረታ ክዳውንታ ከይቀየረት ገጻ ጽቡቕ ጌራ ከይተሓጸበት ሞባይላ ሒዛ ደኣ ከም ኦፍ ክትነፍር ጀመረት ንሱም ብወገኑ ሙሉእ ለይቲ ከሰላስል ብኸፉ ከይደቀሰ ዝሓደረ በቃ ክትመሕረንን ክትቀትለንን ኣብ ኢዳዩ ስለ ዝበለ መልእኽታ ኣንቢቡ ነዚ ኣፉ ከማን ከይለኸፈ ናብ ኣምረሐ ኣብቲ ቦታ ምስ በጽሐ ምስ ክዳን ሌታ ምስ ረኣየ ከብዱ ስለ ዝበለእቶ ብጣዕሚ ሓዘነ ንነፍሱ ደጋጊሙ ረገማሞ ገፈፍ እንዳበለ ኣብቲ ቃኣ ምስ ቀረበ ዘረባ ከየብዝሐት ዝያዳይ እንታይ ሓኮንካ ነገረ ንበጃኻ እንዳበለት ናብ ሕቶ ኣትኺላ ዝኣተወት ጽብቕተይ ከመይ ኢለይ ከም ዝጅምረልከ እንደአይ በቃ ይቕረ ግበርለይ ጥራሕ ክብለክ ዝኽእል ኢሉ ኣብ እግራ ተደፍአ ነዚ ዝርአት ጓል ሕርብትብት ስለ ዝበላ ኣታይ ዝያዳይ እንታይ ኻ ኮንካ ንኣበጃኻ ተስእን ቅድም ንገረንሞ ይቕረ ደይ ክብለልከዋ እንታይ ኻ ኮንካ ምስ በለቶ ኣተ ጽብቕተይ እንተ ደሊኺ ዋላ ቀተልኒ ኣይተሓዝለይ ጥራሕ ክብለኪ ዝኽእል ምስ በላ ኣብ እግራ በታ ዝተደፍኣ ደንን ኢላ ክተተስኦ እንዳፈተነት ዝኾነ ይኹን ይቕረ ክብለልከ ጥራሕ ተረጋጊኻ ንገረኒ ምስ በለቶ ኣቲ ዝያዳይ እንታይ ዝንገር እሞ ኣለዎ ኮይኑ በቃ ከይተረድኣኒ ምስ ሓንቲ ጓል ሓዲረ ምስ በላ እንታይ ሓዲረ ኢልካ ዘረባይ ምስ በለቶ ኣቲ ጽብቕተ ኢሉ ዘጋጠሙ ምስ ነገራ ንብኣታ ከም ሆጅ ክትፈርሽሖ ጊዜ ወሰደትን ዘረባ ከምልቐቱን ገዲፋቱ ደኣ በታ ኣብ እግራ ዝተደፍኦ ብጉያ ተሰውረት ህይወታ ምስ ቅቅል ዝበላ ኮይኑ ስለ ዝተሰምዓ በቃ ከምዛ ኣእምሩ ሰሓተ ሰብ የእደዋ ናብዝ ናብትን እንዳበለት ቤና እንዳተዛረበት ስቂላ ንቅድሚኣ ጉዑ ዝኣቐጸለት ንሱን ጎዩ ከርከባ ኣቕሚ ስለዝሰኣነ ኣብቲ መሬት ረፍዓ ድሕሪ ምባል ደጋጊሙ ደወለላ የግዳስ እንዳርኣየ ሰምዐት ከምዛ ቀድሚ ሕጂ ገና ሓንቲ ምስ ጸውዐት ዘይትቅበሎ ዝነበረት ስቕዳ ኣበለት ሸለል ጋበዘቶ ከቋረጸ ደጋጊሙ ደወለ መልሲ የለን ኦርማይ በለ ግዲ እቲ ክሓንጾ ዝሓሰብ ሓዳር ፋሕ ብትን ክብል ተራእይዎ ደቃ በተረፋዕ ዝበላ ኣይ እንዳበለ ኣልቀሰ በኸየ ደጋጊሙ ደወለ ወይከ ንስኻ ግዳ መርኣኻ እንዳተቃረበ ኣሪፍካ ዘይትቅመጥ ሕጂ ንብኣት ተዓሳ እንታይ ይዓብስ እንዳበለ ህልንኡ ብግድኡ ክቅጥኦ ጀመረ ንሰለስተ መዓልታት ከቋረጸ 24 ሰዓት ምስ ደወለላ መወዳእትኡ ዘለዋ ንብኣት ጸንቂቓ ምስ ወድአት ምስ ነፍሳውን ዘትያ ክትረኽቦ ወሰነት ኮይኑ ምስ ተራኸቡ ድሕዙ መንፈስ
ንክዛረብ ዕድል ሓበቶም ሰብነታ ኣይሰሙን ሳልስቲ ተበላሹ ምስ ረአየ ተዓስኡ መሊሱ ደኣበረኸ ብጣዕሙን ኣደንገጸቶ ዋጋ ፍቕራ እምነታ እዚ ክፈድያ ንነብሱ ደጋጊሙ ረገመ እንታይ ደኣ ስቒልካ ተዛረባ ምስ በለቶ እንታይ ለሞ ክዛረብ ግብሪ እንድዩ ይሓፊሩን ብዝኾነ እቲ ጉዳይ ከም ዝኣለልኩዩ ይቕራ ክትገብርለይ ጥራሕ ዝደሊ ከምዚ ኢልኪ መርኣ ክካየድ ከም ዘይደሊ ናይ ስሕቶኒ ምሕረት እንተ ጌርክለይ ግና ንሓዋሩ ብጌጋ ጠርሙዝ ቢራ ትኹን ከይሰቲ ቃሊዓቱ መዋእለይ እሙን ሰብ ኣይኮነልኪ ነዚያ ጥራሕ ሸለል በለኒ ምስ በላ ስቒላ ክትሰምዖ ድሕሪ መጽናሕ መዓራ ክንደይ ከም ዘፍቅረካ ዝኣምነካ ትፈልጥ ኢኻ መርኣና ኣትዩ እንዳተባሃለ እዚ ክሰምዕ ንዓይ ልዕሊ ኣቕመዩ የግዳስ ምእንቲ ዝሓለፈ ፍቕርና ክብል ዘለኒ ሓይሊ ኣኻኺበ መጽእካ ኣለኹ እምነት ከቢድ እዩ ንእምነት ኢኻ ኣላጊጽካሉ ንብድሕረጂ እንታይ ውሕስነት ኣለኒ ምስ በለቶም ኣቲ ዝያዳይ ካብዚ ኩሉ ዓመታት ገለ ርኢኽለይ ትፈልጥ ድኺ ዘይሓሰብኩ ይረኺበ በጃኽ ነዚኣ ጥራሕ መሓርን እምበር እሙን ናሓዳሩ ንደቁ ኮታስ ንኹሉ ኮነልኪ ምስ በላ ዝገበርካዮ ኣዝዩ ከቢድ ነገር እንድዩ ምእንቲ እቲ ዝሓለፈ ክብል ይቕራ ገይረልካ ኣለኹም ሰባት ስለ ዝበሉኻ ጥራሕ ምእንቲ ከይተቀየሙ ኢልካ ኣብ ሓሸዊ ወይ ዘይተደለየ ነገር ምእታው ምግባር ጽቡቕ ኣይኮነን ስለቲ ቅድሚ መርኣና ዘጋጠመካ ነገር መንጋርካውን ብልቤ ዘመስግነካ ሕጂ ነዚ ጉዳይ ፈቲ ኣሚነሉ ከኣቶ ሃብኢካለይ እንተ ትኸውን ነርካ ግና ኣታሊልካኒ ኢኻ ክትምርኣሉ ማለት እዩ ኣነ ሓዳ ኮይነ ይቕረ ኢለልካ ኣለኹ ዕድለኛ ኢኻ ኮይኑ ግና ኩለን ኣዋልድ ይቕረ ይብላይን ማለት ስለ ዘይኮነ ኩሉ ሰብ ክጥንቀቕ ኣለዎ ባህለየ ስለዚ ዝያዳይ ይቕረ ኢለልካ ኣለኹ ድሕረጂ ግና ሃደራኻ ብጀከ ካልእ ቆልሕ ከይትብል ምስ በለቶ እዋ እንታይ ክደግም ብልቤ ዘመስግነክ ኢሉ ምስ ሓቐፋ ደሃን ዝቃሃረት ልቤ ጥራሕ ደብሳ ቅድሚ መርኣና ግዳ ደጊምካ ደም መርመራ ክትገብር ኣለካ ምስ በለቶ ግዲ ዘይተጸበዩ ኮይኑ ደም መርመራ ምስ በላ ብስምባደ እወ ደም መርመራ ምስ በለቶ ሃራይ ክገብረ እንታይ ደኣበለ ብስክፍታ እንዳተዓዘባ ንሎም መዓንቲ ሂዜ ዝመጻኹ ነዚ መስል ነይሩ ከም ቀደምኩም ሓናት ጸሪቱ ኣብ ታሕቲ ጽሓፉ እቶም ሳብስክራይብ ዘይገበርኩም ሳብስክራይብ ግበሩ ነዚ ቪድዮ ላይክ ሃብዎ ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹምዎ ሰላም ቅሳነት ጥዕና ፍቕሪ ዓወት ኣሳልጦ ይምነኢልኩም ሰሰናይ